سلام كما يتخونوا كبرات تخاتاتلتي EFBN ستوديو نحجز تدالو زيناتات حزلكم قريبا لخو بقدام نتقن نتبتاتهم سراويت تقراي اب واناو كونتاتا ملكيتو اب زحلفو اقداس ملختي اب دقست فات زب تقراي زتسلفكم زبولوم اكالات ناب نبور بوتوم كملسو ساوعيت مغرابوم لولاو جزءات إيرترا بمقبات أفدق بحر النمونان زي تأدن سراويت كسلطنن أصوار كوغوار تنزر أزلو سرعات بلسقنا ناي بحر وق لممد كم زكايدا بمنقد مدبر تلفزيونو مقلحم اب አዲስ አበባ ዝርከቡ ፖለቲከኛታት መራሕቲ ሰራዊት ነበርን ካልኦትን ተጋሩ ኣብ ዘካየድዎ ኣኼባ ሰራዊት ብልጽግና ኣብ ልዕሊ መራሕቲ ትግራይ ስጉምቲ ክወስድ ጻውዒት ምቕራቦም ዝብሉን ካልኦትን ዜናታት ሒዘልኩም ቀሪበ ኣለኹ ክሳብ መወዳእታ ምሳይ ጸኒሕኩም ክትከታተሉ ብኽብሪ ይዕድም لولاو جزءات إيرترا بمقبات أفدق بحر النمونان زي تأدن سراويت كسلطنن أصوار كوغوارتن زر أزلو سرعات بلصقنا ناي بحر وقل ممد كم زكايدا بمنقد مدبر تلفزيونو أبزق الحزينا حابيرم تلوم قدام عسران حادن لكاتيت كلتاشن عسران شدوشتن اب اواسا اب زركب قلاي كم زتخايده زتحبرناي قلاي وقل ممد علام اكوا بنصور تزيته غلصن ኢትዮጵያ አፍደገ ባህር ንሙናን ኣብ ልዕሊ ኤርትራ ወራርንም እዋጅ ምድላዋት ትገብር ከም ዘላ ኣብ ዝግለጸሉ ዘሎ እዋን ምክያዱ ግና ኣብ ልዕሊ ኤርትራ ክወጅ ንዝኽል ወራር ቅድመ ምድላውን ምግባር ክኸውን ከም ዝኽእል ዝሕበር 130 ሚሊዮን ህዝቢ እና መራሕቁ አፍደገ ባህር ከይወነንኩ አይድቅስን ክብል ምስ ማሕበረሰብ ዓለም በሐፈሻ ምስ ሃገራት ማእከላይን ቅርን አፍሪካ ብፍላይ ኣብ ዲቅ ዝበለ ዲፕሎማሲያዊ ወጥሪ ተሸሚሙ ዝርከብ ቀዳማይ ሚኒስተር አብይ አሕመድ ነዝጋጢምዎ ዘሎ ከቢድ ፈተነን ምብዳ ምንቅስቃስ ጀሚሩ ከም ዘሎ ኣብ ዝሕብረሉ ዘሎ እዋንዩ እዚ ልምምድ ዝካየድ ዘሎ ኣብ ዝተፈላልዩ ከባቢታት ክልል ኦሮሚያን ኣብ ገለ ከባቢታት ክልል ኣምሓራን ዝነበሩ ሰራዊቱ ናብ ዶባት ኤርትራን ትግራይን ከጸግዕ ዝረአ ዘሎ እዚ ስርዓት ልዕሊ 130 ሚሊዮን ብዙሕ ህዝቢ ዘለዋ ሃገር እስርትና ጂኦግራፍ ኮይና ክትነብር ኣይንፈቅድን ዝብል ቴማ ብምልዓል ህዝቢ ኢትዮጵያ ኣፍ ደገ ባሕሪ ንምርካብ ኣብ ዝግበር ኩናት ገንሸል ንምዃን ክዳሎ ብወግዒ ክእውጅ ተሰሚዑ زي كم زيلن كالو اب አዲስ አበባ ዝርከቡ ፖለቲከኛታት መራሕቲ ሰራዊት ነበርን ካልኦትን ተጋሩ ኣብ ዘካየድዎ ኣኼባን ሰራዊት ብልጽግና ኣብ ልዕሊ መራሕቲ ትግራይ ስጉምቲ ክወስድ ጻውዒት ኣቕሪቦም ኣብቲ ጀነራል ጻድቃን ገብረትንሳኤ ፕሮፌሰር ክንዲያ ገብረ ህይወትን ካልኦት ናብ ብልጽግና ኢዶም ዝሃቡ ዝተፈላልየ ወታደራዊ ማዕርግ ዘለዎምን ዝተረኽብሉ ጌታቸው ረዳ ዝመርሖ ኣኼባ ኣብ ዘስምዑ መግለጺ ኣብ ትግራይ ዘለዉ መራሕቲ ኩናት ንኽውላዕ ሓዋኽቡ ምንቅስቃስ የካይዱለዎም ደበና ኩናት ክቕንጠጥ እንተኾይኑ መንግስቲ ፌደራል ስራሕካ ኣይትስራሕ ክንብሎ ኣይንኽእልን ስጉምቲ ክውሰደሎም ዝግባእ ወገናት ስጉምቲ ክወስደሎም ኣለዎ ክብል ተሰሚዑ ስርዓት ብልጽግና ራብዓይ ዓመቱ ክመል ዝተቃረበ ውዕል ፕሪቶሪያ ብዘይ ምትግባሩ ስዒቡ ብዘጋጠመ ማሕበራዊ ቁጠባዊ ፖለቲካውን ጸጥታውን ቅልውላው ህዝቢ ትግራይ ንሞት ሕማምን ምምዝባልን ተቃሊዑ እናሃለወን ናይ ዝኹሉ ኣብ ትግራይ ጋጢሙ ዘሎ ኩነታት ተሓተቲ መራሕቲ ትግራይ ምዃኑ እዮም ኣብ 4 ኪሎ ዝርከቡ ጌታቸውን ሰዓብቱን ክኸሱ ዝስምዑ بخال زينا سرعات بلصقنا اب كتما አዲስ አበባ ተጋሩ ኤርትራውያንን አምሓሩን ንምእሳር ኣብ ቃሊቲ ገላን ኮይን ጆሞን ኣብያተ ማእሰርቲ ኣዳልዩ ከም ዘሎ ንምፍላጥ ተኻይሉሎም እዚ ክገብር ዝወሰነ ኣብዚ ሕጂ ሰዓት ስርዓት ብልጽግና ምስ ትግራይ ኤርትራን ፋኖን ናብ ካልእ ተወሳኺ ጎንፂ ከኣቱ ስለ ዝኽእልን ውሽጣዊ ስጋታ ስለ ዘለዎን ምዃኑውን ተገሊጹሎም ፌደራል ፖሊስ ድማ ነዚ ንምፍጻም ሙሉእ ምድላው ወዲኡ ከም ዘሎም ካብ አዲስ አበባ ዝመጹ ሓበሬታታት የመልክቱ ስለዝኾነ ኣብ አዲስ አበባ ዘለኹም ተጋሩን ኤርትራውያንን ልዑል ጥንቃቐ ክትገብሩ ነተሓሳስብ
ሰራዊት ትግራይ ኣብ እዋናዊ ኩነታት አመልኪቱ ኣብ ዝሕለፎ ኣገዳሲ መልእኽቲ ኣብ ድግስ ጥፍኣት ህዝቢ ትግራይ ዝተሰለፍኩም ዝበሎም ኣካላት ናብ ንቡር ቦቶም ክምለሱ ጻውዒት ኣቕሪቦም ንሕና ከም ተጋሩ ኣብ ሓደ ክንውደብ ክንቃለስን ንመስዋዕቲ ድልዋት ክንከውንን ዝገብረና ኣውራ ምኽንያት መሰረታዊ ረብሓን ባህግን ህዝቢ ትግራይ እምበር ካልእ እዋን ናይ ነበረናን ዝበለ ቤት ጽሕፈት ጸጥታን ሰላምን ትግራይ ነዚ ወኒ ዝኾነ ሓይሊ ንኽሽከሞም ዝኸብዱ ሓደጋታት ተሸኪምና ኩሎም ዓይነት መስዋዕትነት እናኸፈልና ብጽንዓት ጠጠው ኢልና ዘለና ኢሉ ከምዚልና ሓቦ ሰኒቕና ክንቅጽልን ክንቃለስን ዝገብረና ዘሎ ምስጢር እቲ ንወለደታት እናተወራረሰ ዝመጸ ንትግራዋይ መንነት ህዝብና ዝህቦ ዝለዓለ ክብርን ቦታን ይድሕር ምባል ካብ ህዝባዊ ዕላማ ዝተሓንገጡ ደንበ ተጋሩን ትግራዋይነትን ብዝኾነ ምኽንያት ሸተት እንተይልካ ዝነበረካ ጉድለት ይጎልሕ እምበር ኣብ ቅድሚ ተጋሩ ጅግንነት ሒዝካ ምቕጻል ኣይከኣልን ናትና ስለ ዘይኮነ ክብል ኣስሚሩሉ ካብዚ መሰረታዊ ሓቂ እዚ ብምብጋስ ኣብዚ እዋን ከም ሰራዊት ትግራይ ፈታውን ጸላእን ክፈልጠልና እንደልዮም ነገራት ቀዳማይ ህዝቢ ትግራይ ከቢድ መስዋዕትነት ከፊሉ ዝረጋገጾ መንነቱ ኩሎም ብሔራዊ ክብርታትን መረቦትን ተመንጢሉ ኣብ ከቢድ ናይ ህልውና ሓደጋ ወዲቑ ከም ዘሎ ንኹሉ ግልፂ ኣብ ዝኾነሉ እዋን ዘለዎ መማረፂ እዚ ሓደጋ ብሰላማዊ መንገዲ ምፍታሕ ካልኣይ ንሰላም ክበሃል ክብርኻ መንነትካን ሉላዊ ግዝኣትካን መረበትካን ኣሕሊፍካ መሃብ ግን ትማሊ ኣይጎበሮን ሎሚ ይኹን ጽባሕ እውን ክገብሮ ዝጽበ ወገን እንተሃልዩ ዘይከውንን ዘይጭበጥን ሕልሚ እዩ ስለ ዝኾነ ብኽቡር መስዋዕትነት ዝተረኽበ ውዕል ስምምዕነት ፕሪቶርያ ነቲ ስምምዕነት ዝፈረሙ ሕጋዊ ኣካላት ብምምንጣል ንውልቀ ሰባት ብምሃብ ናብ ሓደጋ ክወድቕ ምግባር ሓድነት ህዝቢ ትግራይ ብምክፍፋል ትግራይ ክትዳኸምን ነንባዕልና ክንታኾስን ዝዓለመ ባጀትን ሰብን ወዲብካ ምስራሕ ንትግራይ ብኹሉ ዓጺኻ ብቴክኖሎጂን ብዝሒ ሰራዊትን ጋዕገል ጠማጽዋርን ብምፍርራሕ ክትንበርከኽ ምምኳር ተወሳኺ ህልቂት ምዕዳም እምበር ህዝቢ ትግራይ ምስዓር ከም ዘይከኣል ብተግባር ተፈቲኑ ዝተረጋገጸ እዮም ብሓፈሻ ተጻብኦ ደው ናይ ምባል ውዕል ፕሪቶርያ ብምጥሓስ ዝተገብረ ናይ ድሮን ደብዳብ ሰራዊትን ጋዕገልጠምን ኣኪብካ ትግራይ ናይ ምኽባብ ምንቅስቓስ ጸለመታትን ዕጽዋታትን ቁሉዕ ናይ ኩናት ኣዋጅ ምዃኑ ግልፂ እዩ ስለ ዝኾነ ከም ሰራዊት ናይ መወዳእታ ዕላማና ሕገ መንግስታዊ ግዝኣታዊ ሓድነት ትግራይ ምርግጋጽ ዝተፈናቐለን ኣብ ትሕቲ ወረርቲ ዝሳቐ ዘሎ ህዝብና ውሕስነቱ ተረጋጊጹ ናብ መረቦቱ ክምለስን ክነብርን መሰል ርእሰ ውሳነና ብምርግጋጽ ዘላቐ ውሕስና ህዝብና ጋህዲ ምግባርን ስለ ዝኾነ እዚ ከይተረጋገጸ ዕጥቁ ዝፈትሕ ሰራዊት ከምዘየለ ክፍለጥ ይግባእ ሕጂ እውን እንተኾነ ብሓይሊ ክዕፈን ዝድለ ዘሎ ሕቶ ህዝቢ ትግራይ እንኮ መፍትሒኡ ሰላማውን ቅልጡፍን ክኸውን እናፀዋዕና ትዕግስትና ከም ፍርሕ ብምቁፃር ክቕፅል ምግባር ግን ስቃይ ህዝብና ብምንዋሕ ንህልቂትና ምጽባይ ዘይጉቡእ ምዃኑ ኣብ ዝኣመናሉ ኩነታት ንርከብ ጅግንነት ውልቀ ተጋዳላይና ብኣውርኡ ድማ መላእ ሰራዊትና በዓል ዋንኡ ህዝቢ ትግራይ ብምዃኖም ሕጂ እውን ከም ትማሊ ኣብ ጎነ ህዝቢ ጠጠው ኢልካ ብምምካት ድልየትን ባህግን ህዝቢ ትግራይ ምዕዋት ታሪኻዊ ሓደራ እዩ ካብዛ ሓሊፉ እቲ ሕጂ ዝረአ ዘሎ ናይ ውልቀ ሰባት ክድዓትን ኣብ ዘይዳስካ ምስዕሳዕን ካብ ውርደትን ተንበርካኽነትን ሓሊፉ ኣብ ዓቕሚ ጸላኢ ጥር ትብል ዝውስኾ ነገር የለን ጥራሕ ዘይኮነን ውሽጣዊ ጽሬትና ካብ ምርግጋጽ ሓሊፉ ኣብ ዓቕሚ መኸተና ዘጉድሎ ነገር የለን ስለ ዝኾነ ብዝተፈላለየ ምኽንያት ኣብ ድግስ ጥፋት ህዝቢ ትግራይ ዝተሰለፍኩም ኣካላት ናብ ንቡር ቦታኹም ንኽትምለሱ እንክንጽውዕ ናይ ታሪኽ ተሓተቲ ከይትኾኑ ካብ ዘለና ጽኑዕ እምነት ብምብጋስ እዩ ቤት ጽሕፈት ሰላምን ጸጥታን መቐለም